ኣቱም ወዲ እተው እንዶ ኣቲኹም ከፈሉ። ብኾፍ ኮፍ ኪዲ። እምበኣር ከኣ ከም ፈኸራ ክገርኪ። ማዕዳ ኣፊቱ ኣነ ክወጸልክን ካብዚ ገዛ። ትእዛዘይ ዘይክበር፣ ዘረባይ ዘይስማዕ ካብ ኮነ፣ ኣነ ክወጸልክን ካብዚ ገዛ። እወ፣ ኣነ ክወጸልክን ካብዚ ገዛ። ኣንቱም ወዲ እተው ኣቲኹም ተዛረቡ እተው ገዛኹም። ብዘይ ፍቓደይ መን ኣእትውያ ኢሉክን ነዛ ቆልዓ? ኣንቱም ወደይ በስመ ኣብ በሉ። ኣቲ ዝሓተኪ ዘለኹ እንዶ መልስለይ። ብዘይ ፍቓደይ መን ኣእትውያ ኢሉኩ ነዛ ቆልዓ እየ ዝብለኪ ዘለኹ። በስመ ኣብ በሉ ዶ ኣብ ነዘመ ሰማያት ድጎሙ ዶ ኣይትበልኒ ሕጂ። እንተ ንዓኺ እንድየ መልስለይ እንዶ። እሞ እንታይ እየ ዝብል? እንታይ እየ ዝገብሮ? ኣብ ዘይ ሰይጣነይ ከይወዓልኩ ከለኹ ንስኽን ጓልክን ካብዛ ገዛ ትወጻ። ዋ! ማዕበሊ! በብስረኻ እንተኾይኑ ኸኣ ስረይ ቀሊል ከም ዘይኮነ ከረድኣካ። ኣንቱም ንዑባ፣ ንዑ መስሓቕ ሰብ ከይንኸውን። ደሓን ግደፍዮ እኖ፣ መስሓቕ ሰናናት እንድዩ ገብረና ደልዩ። መስሓቕ ሰናናት ገዲፍክን ዋላ መስሓቕ ጓህማማት ኩና። ኪዳ እስኪ ውጻለይ። ኪዳ ውጻለይ!